ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ ኤሪ ዛራ ቴክ? ናይ ሎሚ መደብና ብዛዕባ ከመይ ጌርና ምስ ነብስና ቁኑዓት ንኸውንን ከምኡ እውን ካብ ክጋጥሙና ንዝኽእሉ ጭንቀት ከመይ ጌርና ክንናገፍ ንኽእል ዝብል ትሕዝቶ እዩ ክህልወና። ሰናይ ምክትታል። ኣብዚ ግዜ እዚ መጀመርታ ክንገብሮን ክንሰርዖን ዝግብኣና መንገድታት ብዙሕ እዩ። ንኣብነት ኣብ ህይወት ዘድልዩኻ ነገራት፣ ንቐጻሊ ክትገብሮም ዝግብኣካ መደባት ከመይ ጌርካ ትሰርዕ፣ ምስቲ ዘለካ ዓቕሚ ይኹን ብቕዓትከ ከመይ ይሳነ ሓሲብካ፣ ንነብስኻ የእሚንካ ምስ እትፍልሞ ዕዉት ከም እትኸውን ዘጠራጥር የለን። ኣብ እትኸዶ ጉዕዞ ድማ ከመይ ጌርካ ምስ ገዛእ ነብስኻ ቁኑዕ ትኸውን ክትፈልጥ ኣለካ። ነዚ ክትገብር ድማ ክትክተሎም ዝግብኣካ መንገድታት ኣለዉ። ገለ ካብኦም እዞም ዝስዕቡ እዮም። እቲ ንህይወትካ ኣዝዩ ኣገዳሲ ዝኾነ ንገዛእ ርእስኻ ምምርማር ወይ ምሕታት፣ ማለት ውሽጥኻ ክትፍትሽ ኣለካ። ነዚ ክትገብር ከኣ ኣብ ቅድሜኻ ቀዳምነት ዝስራዕ ከም ዕላማኻ እንታይ እዩ፣ ናብራኻ ከመይ ዝኣመሰለ እዩ፣ ቁጠባዊ ኩነታትካ፣ ስድራ ቤትካ፣ ኣብ ፍቕራዊ ህይወትካ፣ መንፈሳዊ ማለት ሃይማኖታዊ ኩነታትካኸ ከመይ ዝበሉን ካልእን ብዝግባእ ክትፈልጦም ዝግብኣካ ኣብ ህይወትካ ካብቶም ንቕድሚት ከሰጉሙኻ ዝኽእሉ መንገድታት እዮም። ብዛዕባ እቲ ንሎሚ ክትገብሮ ሓሲብካ ዘለኻ መደባትካ ቅድሚ ዝኾነ ነገር ኣዋድዶም። ንኣብነት ካብ ዓራትካ ንግሆ ተንሲእካ ብዛዕባ እቲ ነዛ መዓልቲ ዘዳለኻዮ ንጥፈታት እንታይ ከም እትገብር ህድእ ኢልካ በየን ከም እትጅምርን እውን ሓሲብካ ክትብገስ ኣለካ። ምኽንያቱ ኣብ ሎሚ ኮይንካ ነቲ ንቐጻሊ ኣብ ህይወትካ ኣገዳሲ ዝኾነ ንጥፈታት ከተካይድ መደብ ኣውጺኻ ከተብቅዕ፣ ነቲ ዘዳለኻዮ መደባት ከይተግበርካ ብሓንጎልካ ጥራይ ክትውድኦ የብልካን። ምኽንያቱ እዚ እቲ ዝኸፍአ ኣብ ህይወትካ ዝመጽእ ንዝተፈላለየ ጸገማት ዘቃልዓካ ስለ ዝኾነ ካብዚ ክትጥንቀቕ ጥራይ እዩ ዘለካ። ብዛዕባ ነብስኻ ከመይ ከም ዝኾነትን በቲ ዘላቶ ተቐበላን ኣእምናን። ንነብስኻ መሲላ ክትከይድ ከም ዘለዋ ንገዛእ ነብስኻ የዕልላ። ንዓኻ ኣብ ህይወትካ እንታይ እዩ ዘድልየካ ዘሎ? እቲ ክትገብሮ ሓንጺጽካዮ ዘለኻ ዕላማኸ ከመይ ዝኣመሰለ እዩ? ገዛእ ነብስኻኸ ነቲ ሓሲብካዮ ዘለኻ መደባት ከተተግብር ዓቕሚ ኣለዋ ዶ? ዝብሉ ጉዳያት ኣልዒልካ ምስ ገዛእ ነብስኻ ዕላል ኣካይድ። ምኽንያቱ ንኣብነት እንተርኢና ሓደ ሰብ እቲ ክገብሮ ወጢንዎ ዘሎ መደባት ምስ ዓቕሙን ፍልጠቱን ይኸይድ ድዩ? ዝኸይድ እንተዘይኮይኑኸ እንታይ እንተገይሩ እዩ ብዘይ ጸገም ናብቲ ሓንጺጽዎ ዘሎ መደባት ክበጽሕ ዝኽእል ኢሉ ክዳሎ ኣለዎ። ንነብሱ በታ ዘለዋ ፍልጠትን ዓቕምን ክእምን ኣለዎ። እዚ ምስ ዘይገብር ኣብ ዘይተደልየ ጭንቀት እዩ ንገዛእ ነብሱ ዝመርሓ ዘሎ። ስለዚ እዞም ዝገለጽናዮም መንገድታት እንተተጠቂምካ ተመራጺ ይኸውን። ዕላማ ወይ ሸቶ ይሃልኻ። ኣብ ነብስኻ ፈተነ ግበር። ማለት ንነብስኻ ከመይ ከም ዘላ ገምግማ። ዝኾነ መሰናኽል ምስ ዝህልወካ ክትፈትሖም ምስ ገዛእ ነብስኻ ተረዳዳእ። ኣብቲ ተበግሶም መደባት ፈጽሚ ይሃልኻ። ንኣብነት እንታይ ኮይንካ ኢኻ ነቲ መደብ ተካይዶ ዘለኻ? እንታይ ስለ ዝጠቕመካ እዩ ከተተግብሮ መሪጽካ ዘለኻ? ስለምንታይ እዩ ንዕኡ ከተተግብር ትሽገር ዘለኻ? እንታይ ስለ ዝደለኻ ኢኻ ነቲ መደብ ተተግብሮ ዘለኻ? ዝብሉ ሕቶታት ንገዛእ ነብስኻ ኣቕርበላ። እቲ ትሓስቦ ነገራት ኣብ መመዝገቢ መዓልታዊ ንጥፈታት መጽሓፍ ኣዳሊኻ ኣብኡ ጸሓፎ። ወላ እውን ናይ ስእሊ ክእለት ምስ ዝህልወካ ሰኣሎ። ምስኡ የዕልል። ንዓኻ ጽቡቕ ዝስምዓካ ሓሳባት ምስ ዝህሉ ኣብ ሞባይላትካ ይኹን ኣብ መምልኢ ቴፕ ሪከርደር ክትመልኦ ፈትን። እቲ ውሽጥኻ ክገብሮም ዝደሊ ንድፍታት ብሓሳብካ ጥራይ ዘይኮነ፣ በዞም ክንገልጾም ዝጸናሕና መንገድታት ጌርካ ዓቅቦም እሞ ኣብ ዝተፈላለዩ ግዜታት እናረኣኻ መደባት ስርዓሎም። ዝኾነ ነገር ቅድሚ መደባትካ ክትገብር ምህንዳድ፣ ክገጥሙኻ ዝኽእሉ ነገራት ሕማቕ ክኾኑ ይኽእሉ፣ ጽቡቕ ብዘየገድስ ኣበርቲዕካ ኣጽንዓዮም፣ ፍለጦም። ንኣብነት እቲ ንስኻ ክትገብሮም እትደሊ ኣብ ህይወትካ ተመስጦ ዝፈጥሩልካ ነገራት እንታይ ከም ዝኾኑ ኣለሊኻ ኣብ ሓደ ነገር ንዓኻ ዝጥዕሙ ቦታታት ኣዳልዎም። ንዓኻ ንህይወትካ ኸኣ እንታይ ብልጫታት ኣለዎም እናጋናዘብካ ስርዓዮም። ብተወሳኺ እውን እንታይ ድኽመታት ኣሎካ፣ እንታይ ክትገብር እዩ ዝጽልኣካ፣ ናትካ ድኽመታት እውን ኣለልዮም። እዚ ምስ እትገብር ንህይወትካ ኣዝዩ ኣገዳሲ እዩ። ንዝመጹኻ ዕድላት ብግቡእ ተጠቀመሎም። ንህይወትካ ዘገድሱ ዕድላት ከምልጡኻ የብሎምን። ምስ ዘምልጡኻ ድማ ካልእ ዕድላት ተዳልዩልካ ከም ዘሎ ንነብስኻ ኣዳልዋን ይእምናን። እዚ እውን እቲ ቀንዲ መፍትሒ ህይወት ስለ ዝኾነ። ንነብስኻ ኣይተዕሽዋ። ቁኑዕ ዝኾነ ገምጋም ሃባ። ካብቲ ዝወደቕካሉ ነገር ንኸተምልጥ ብምሕሳብ ንነብስኻ ጌጋ ዝኾነ ገምጋም ኣይትሃባ። ኣብ ህይወትካ ለውጢ ግበር። ንነብስኻ ንገራ። ጽቡቕ ህይወት፣ ጥዕና ዝመልኦ ሕጉስ ህይወት ንኸተሕልፍ ተበገስ። ኣብ ህይወት ምስ ኩነታትካን ዓቕምኻን ዝኾነ ነገራት እናሓሰብካ ንቕድሚት ጠመተ ግበር። ንነብስኻ ሓቂ ንገራ፣ ዋላ እውን እቲ ኣጋጢሙ ዘሎ ኩነታት ሕማቕ ክኸውን ይኽእል ብዘየገድስ። ክትዝክሮም ዝግባኣካ ነገራት ኣለዉ። ንኣብነት፣ እቲ ሓቂ ዝኾነ ነገር ምስ ነብስኻ እንተተማኺርካን እንተተዛሪብካን ክሕግዘካ እዩ። ዋላ እውን እቲ ዝኸበደ ነገር። ኣብ ዝኾነ ነገር ውሳነ ውሰድ። ነቶም ዝሓሰብካዮም መደባት ኣብ ማዕለብኡ ክተብጽሕ ተበገስ። ሓላሚ ጥራይ ኣይትኹን። ናይ ብሓቂ እንታይ ደሊኻ ኣለኻ፣ እንታይ እንተ ጌርካ ኢኻ ክትዕወት ሓሲብካ ተበገስ። እዚ ምስ ዘይትገብር፣ ዝኾነ ነገር ብኾፍካ ክመጸካ ኣይትጸበ። ጭንቀትካ ንምቁጽጻር ዝሕግዙ ሜላታት። ጭንቀት ንእትደልዮም ነገራት ክትረኽቦም ወይ ክትዕወተሎም ምስ ዘይትኽእል ዘጋጥም ውሽጣዊ ወጥሪ እዩ። እዚ ኸኣ ውድቀት ወይ ዕንቅፋት ምስ ዘጋጥም ክኽሰት ይኽእል። ናይ ስነ ልቦና ተመራመርቲ ሓደ ሓደ ግዜ መጠኑ ዝሓለፈ ጭንቀት ኣድላዪ ምዃኑ እዮም ዝገልጹ። ምኽንያቱ ነቶም ከጋጥሙኻ ዝኽእሉ ነገራት ልዑል ኣተኩሮ ብምሃብ ከመይ ጌርና ከም እንገጥሞምን እንውግዶምን ክሕግዘና ይኽእል። ንኣብነት ሓደ ሰብ ኣብ ሓደ ዓይነት ስራሕ ክቑጸር ምስ ዝሓተት እሞ ኣብቲ ዝሓቶ ስራሕ ሕጹይ ኮይኑ ቃለ መሕትት ብዛዕባ እቲ ክገብሮ ዝግባእ ምድላዋት ክጭነቕ ግድን እዩ። ኣየናይ ዓይነት ሕቶታት ክቐርበሉ ከም ዝኽእል ክግምት፣ እንታይ ዓይነት ዶኮመንትታት ምስ ዘቕርብ ክዕወት ከም ዝኽእል ምጭናቕ ሓጋዚ እዩ። ሓደ ሓደ እዋን ግን ሱር ዝሰደደ ጭንቀት ክህልወና ይኽእል። ንኣብነት ቀጻሊ ኣብ ስራሕካ፣ ኣብ ውልቃዊ ህይወትካ ይኹን ኣብቲ ትጽቢት ጌርካሎም ዝጸናሕካ ኩነታት ዕዉት ምስ ዘይትኸውን፣ ምስ ነብስኻ ክትበኣስን ክትጭነቕን ትረአ። እዚ ግን እቲ ዝኸፍአ ኣብ ቀጻሊ ህይወትካ ዝፈጥሮ ዕንቅፋት ኣዝዩ ሕማቕ ጽልዋ ከምጽኣልካ ይኽእል። ብተወሳኺ እውን ተደጋጋሚ ሕማም ርእሲ፣ ጸገም ኣብ ስርዓተ ምሕቓቕ ምግቢ፣ ጸቕጢ ደም፣ ጓሂ ወዘተ ከጋጥመና ይኽእል። ገለ ገለ ሰባት ኣዝዮም ክጭነቑ እንከለዉ፣ ገለ ገለ ሰባት ግን ንዘጋጥሞም ጸገም ብትዕግስቲ ይጽበይዎ። ምኽንያቱ እቲ ምጭናቕን ዘይምጭናቕን ብተፈጥሮ ወይ በተዓባብያኻ ስለ ዝውሰን። ንኣብነት ኣቦኡ ወይ ኣዲኡ ብሞት ወይ ብፍትሕ ኣብ ግዜ ህጻንነቱ ዝተፈለይዎ ህጻን ካብቲ ምስ ስድራ ቤቱ ዝዓበየ ህጻን ዝያዳ ክጭነቕ ይኽእል። ምናልባት እውን ስድርኡ ቀጻሊ ብዛዕባ ጭንቀት የዕልልዎ እንተነይሮም፣ ንሱ እውን ናይ ጭንቀት ባህሪ ከማዕብል ግድን እዩ። እሞ ክቡራት ተኸታተልቲ መደብና፣ ንዘጋጥሙና ጭንቀት ብኸመይ ከነወግድን ክንቆጻጸሮምን ዘኽእሉ መንገድታት ብዝተፈላለዩ ናይ ስነ ልቦና ምሁራት ዝወሃብ ምኽርታት ምስ ንርኢ፣ ነቲ ዘጨንቐካ ዘሎ ጉዳይ ፈሊኻ ለልዮ። እቶም ዘጨንቑኻ ዘለዉ ነገራት ከም ጥዕና ምስኣን፣ ገንዘብ ምስኣን ወይ እውን ሰብ ናይ ምሕዋስ ጸገማት ክኾኑ ይኽእሉ እዮም። ስለዚ እቲ ዘጨንቐካ ዘሎ ጉዳይ ፈሊኻ ብምርኣይ ፍታሕ ኣናዲ። ምናልባት ጭንቀትካ ፍርሒ ወይ ጓሂ ዘመንጨዎ እንተኾይኑ እውን፣ መበገሲኡ ካብ ምንታይ ምዃኑ ዘይነጸረልካ እንተኾይኑ፣ ናብ ናይ ስነ ልቦና ተመራመሪ ምኻድ ከድልየካ እዩ። ምኽንያቱ ንሳቶም ምንጪ ጭንቀትካ እንታይ ምዃኑን ብኸመይ ከተወግዶ ከም እትኽእልን ምኽሪ ክልግሱልካ ስለ ዝኽእሉ። ጠባይካ ኣመሓይሽ። ቀጻሊ ኣካላዊ ምንቅስቓስ ግበር። እኹል ዕረፍቲ ንኽትረክብ ጽዓር። ከምኡ እውን ካብ መስተን ሓሽሽን ተቖጠብ። ምኽንያቱ መስተን ሓሽሽን ንነብስኻ ኣማሲኖም ነቶም ከጋጥሙኻ ዝኽእሉ ጸገማት ብምሉእ ሓይልኻ ንኽትገጥሞም ስለ ዘዳኸሙኻ። ብፍላይ ጭንቀትካ ኣብ ዝጅምረሉ ሰዓት ኣብ ክንዲ ናብ ባር ምኻድ ኣካላዊ ምንቅስቓስ ወይ እውን ዙሮት እግሪ ግበር። ንነብስኻ እትዕልሎም ዕላላት ተቖጻጸር። ከይተረድኣካ ንነብስኻ ኣሉታዊ ሓሳብ ወይ ዘጉሁ ነገራት እናዘከርካ ክተጨንቓ ኣይትፈትን። ኣነ ከምዚ እየ፣ ስለምንታይ ከምዚ ዘይኮንኩ እናበልካ ኣሉታዊ ጎንታት እናምጻእኻ ኣይትጨነቕ። ንነብስኻ ንኹሉ ብቕዕቲ ምዃና፣ ጸገም ክትገጥም ከም እትኽእል ከተእምና ፈትን። ጭንቀት ዝለዓለሉ ግዜ ፈሊኻ ፍለጥ። ልክዕ እታ ናይ ጭንቀት ዑደት እትጅመረላ ደቂቕ ፈሊኻ ብምፍላጥ፣ ንጭንቀትካ ደው ከተብሎ ፈትን። በዚ ኸኣ ናብቲ ተካይዶ ዘለኻ ዕዮ ብምድሃብ፣ ጭንቀትካ ዘበግሱ ሓሳባት ክትርስዖም ፈትን። እንተዘይኮይኑ ግን ናይ ኣካል ምዝናይ ግበር። ግዜ ጭንቀትካ ኣሰጋግር። ንጥፈታትካ ኣብ እተካይደሉ እዋን ዝኾነ ሽግር መጺኡ ኣብ ዘዋጥረካ እዋን፣ ድሕሪ ስርሐይ ክሽገረሉ እየ ኢልካ ንነብስኻ ከተእምና ፈትን። ምኽንያቱ ድሕሪ ስርሐይ ክጭነቐሉ ይሕሸኒ ምባል ንእተካይዶም ንጥፈታት ብዘይ ጸገም ክትዓሞ ስለ ዝሕግዘካ። ዋላ እውን እቲ ድሕሪ ስራሕካ ክትጭነቐሉ ዝወንዘፍካዮ ጉዳይ ብኡ ኣቢልካ ክትርስዖ ትኽእል። ምናልባት ግን ኣብቲ ክጭነቐሉ እየ ኢልካ ዝወሰንካዮ ግዜ እንተመሪጽካ፣ ኣብ ብሕት ዝበለ ገዛ ፒሮን ወረቐትን ብምሓዝ ነቶም ዘዋጥሩኻ ዘለዉ ሓሳባት ዘርዚርካ መዝግቦም። ሽዑ ንሽዑ ድማ ፍታሕ ከተምጽኣሎም ከም እትኽእል ግበር። እዞም ክንጠቕሶም ዝጸናሕና መንገድታት ዋላ እውን ምሉእ ብምሉእ ጭንቀትካ ከወግዱልካ እንተዘይሓጊዞምኻ፣ ንጭንቀትካ ከመይ ጌርካ ከም እትቆጻጸሮን ንነብስኻ ብዙሕ ከተጨንቓ ከም ዘይብልካን ከተእምና ከም ዘለካ ኣብ ምግባር ዓቢ ኣበርክቶ ክህልዎ ይኽእል። እዚ ወደሓንኩም፣ ኣብ ዝመጽእ ብኻልእ ትሕዝቶ መደብ የራኽበና። ኣኣብ ዘለኹሞ ሰሰናዩ ንዓኹም።